እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ቀዳም 13 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶና ሒዝና ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፍለማ ቀንዲ ርእሰ ዜና። ብምኽንያት ዝኽሪ ስርሒት ፈንቅል ስነ ስርዓት ምኽባር ኣኽሊል ዕምበባ ሓወልቲ ሰማእታት ጥዋለት ተኻይዱ። ኣብ ዞባ ማእከል ዝተሰላሰለ መደባት ምዕቃብ ማይን ሓመድን ውፅኢታዊ ምንባሩ ተገሊጹ። ኣብ ወጻኢ ዝነብሩ ዜጋታት ኣብ ከተማ ኣቑርደት ንዝርከቡ ጽጉማት ወገናቶም ገንዘባዊ ሓገዝ ኣበርኪቶም። ኣብ ኢጣልያ ሓድሽ ቀዳማይ ሚኒስተር ማሪዮ ድራጊ ኣባላት ካቢነ መዚዙ። መንግስቲ ቻይና ንማዕከን ዜና ቢቢሲ ኣብ ሃገሩ ከይነጥፍ ከም ዝኸልከለ ኣፍሊጡ። ቁጠባ ብሪጣንያ ብሰንኪ ክስተት ኮሮና ቫይረስ ብኣስታት 10 ሚእታዊት ኣንቆልቂሉ። ዝርዝራት ዜና። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብምኽንያት ጽምብል መበል 31 ዓመት ዝኽሪ ስርሒት ፈንቅል ሎሚ ኣብ ሰዓታት ንግሆ ኣብ ከባቢ ጥዋለት ኣብ ዝቖመ ሓወልቲ ሰማእታት ኣኽሊል ዕምበባ ኣንቢራ። እቲ ብምኽንያት ቅጥዕታት ምክልኻል ለበዳ ኮሮና ቫይረስ ብኣዝዩ ውሱን ተሳትፎ ዝተኻየደ ስነ ስርዓት ምኽባር ኣኽሊል ዕምበባ ብናይ ክብሪ ሰልፊ ሓይሊ ባሕሪ ኤርትራ ዝተሰነየ እዩ ነይሩ። እዚ ከምዚ ኢሉ እንከሎ፣ ሎሚ 13 ለካቲት ካብ ሰዓት 3 ድሕሪ ቀትሪ ብምኽንያት ዝኽሪ ስርሒት ፈንቅል ዝተዳለወ ደርፍታት፣ ግጥምታትን ድራማን ዘጠቓልል ባህላዊ መሰናድኦ ክካየድ እዩ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ኣብ ዘለውዎ ተሳተፍቲ ናይቲ ጽምብል ንኽኾኑ ድማ እቲ መደብ ብኤሪ ቲቪ ድምፂ ሓፋሽ ኤርትራን ብቐጥታ ክፍኖ እዩ። ጽምብል መበል 31 ዓመት ዝኽሪ ስርሒት ፈንቅል፣ ፈንቅል ንወለዶታት ብዝብል ቴማ እዩ ዝበዓል ዘሎ። ኣብ 2020 ኣብ ዞባ ማእከል ማይን ሓመድን ንምዕቃብ ዝተሰላሰለ ንጥፈታት ውፅኢታዊ ምንባሩ ኣብ ክፍሊ ሕርሻን መሬትን ወኪል ጨንፈር ልምዓት መስኖ ምዕቃብ ማይን ሓመድን ኢንጂነር ኣቤል ወልደጋብር ገሊጹ። ዕላማ እቲ መደብ ማይን ሓመድን ምዕቃብን ዲጋታት ካብ ድበት ምክልኻልን ከም ዘጠቓልል ዝሓበረ ኢንጂነር ኣቤል፣ ሩባታት ንምግዳብ እውን ተበግሶታት ክውሰድ ተላብዩ። ብዝወፀ መደብ መሰረት ልዕሊ 2330 ሄክታር ሕርሻዊ ዛላታት ከም ዝተሰርሐ፣ ከምኡ እውን ልዕሊ 5770 ሕርሻዊ ዛላታት ከም ዝተጸገነ፣ እዚ ድማ ካብ 50 ክሳብ 70 ሚእታዊት ልዕሊ እቲ ዝተወጠነ ምንባሩ ዝሓበረ ኢንጂነር ኣቤል፣ ኣስታት 3450 ሜትር ኪዩብ ከትርታት እውን ከም ዝተሰርሐ ኣብርሂዩ። ብዘይካዚ ኣብ ሕምብርቲ ኣብ 32 ሄክታር ዝሰላሰል ዘሎ ፕሮጀክት ጸቕጣዊ መስኖ ኣብ ደረጃ ምዝዛም ከም ዝርከብ፣ ልዕሊ 10 ሄክታር ናብ ዲጋ ዝኣቱ ዝነበረ ቅራራት ብወፈራታት ከም እተፈወሰ፣ ኣብ ዓድታት ዓዲ ቀሺ፣ ጸሎት፣ ዓዲ ገብሩን ጉሪታትን ድማ ብ12 ሚልዮን ናቕፋ ኣርባዕተ ንኣሽቱ ዲጋታት ከም ዝተሰርሐ እውን ኣፍሊጡ። ኢንጂነር ኣቤል ኣብ መወዳእታ ምዝዛም ዲጋ ጉልዒ ኣብ ጠምዖትን ዓዲ ሓውሻን ዓዲ ምስራሕን ከምኡ እውን ብጂኦግራፊያዊ ስርዓት ሓበሬታ ዝተሰነየ ምእካብን ምስናድን ሓበሬታታት ሕርሻ ካብ ቀንዲ መደባት ስራሕ 2021 ከም ዝኾነ ሓቢሩ። ሃገራዊ ባንክ ደም ኤርትራ ሆስፒታላት ሕፅረት ደም ከየጋጥመን መንእሰያት ዝገብርዎ ዘለዉ ወለንታዊ ኣበርክቶ ዝነኣድ ምዃኑ ገሊጹ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣርሴማ ኣስመሮም ክተቕርቦ እያ። ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ምስ ኤሪና ኣብ ዝገበሮ ቃለ መሕትት፣ ሃገራዊ ባንክ ደም ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ብዝትካእ ደም ዘይትትካእ ህይወት ንምድሓን ኣብ ዘካይድዎ ዘለዉ ንጥፈታት መንእሰያት መሪሕ ተራ ይጻወቱ ከም ዘለዉ ሓቢሮም። ኣብ 2018 ካብ ዝተለገሰ ደም እቲ 95 ሚእታዊት ብመንእሰያት ሰራሕተኛታት ምንባሩ ዝጠቐሰ ኣቶ መሓሪ፣ እዚ ኣብ 2019 2020 ናብ 99 ሚእታዊት ክብ ምባሉ መርኣያ ናይቲ ኣብ መንእሰያት ዝሰረጸ ንቕሓትን ድልውነቶም ንምድሓን ህይወት ወገናቶምን ከም ዝኾነ ኣብርሂዮም። ልግሲ ደም ካብታ ዘላትካ ህይወት ምክፋል እዩ ዝበለ ኣቶ መሓሪ፣ ኣብዚ ናይ መኸተ ሕማም ኮቪድ-19 እዋን ትካላት ጥዕና ዋሕዲ ደም ከየጋጥመን መንእሰያት ብዝለዓለ ይነጥፉ ከም ዘለውን መጠን ለገስቲ እናሰሰነ ከም ዝመጸን ኣረዲኡ። ቅድሚ ሎሚ ብዝተፈላለየ ምኽንያት ኣብያተ ትምህርቲ እንዳኸድና፣ ኣብ ዞባታት እንዳኸድና ኢና ልግሲ ደም ነካይድ ነርና። መብዛሕትኦም እቶም ንረኽቦም ኣብቲ ናይ ልግሲ ደም ቦታታት ከዓኒ መንእሰያት እዮም፣ ናእሽቱ እዮም። ስለዚ እቲ ካልእ መንእሰይ ኣብ ካልእ ህይወት እዩ ዝኸይድ ነይሩ። ኣብ ግዜ ኮሮና ቫይረስ ግን ኣብ ኣስመራን ከባቢኡን ዝርከብ መንእሰይ ብምሉእ ኣብ ባንኪ ደም ተወዲቡ እንዳመፀ ብሓባር ደም ልግስ ስለ ዘሎ፣ እቲ ኣብ ዝሓለፈ ዓመት 95፣ 97 ፐርሰንት ዝነበረ ወለንታዊ ልግሲ ደም ናብ 99.6 ኣሰሲንዎ። ስለዚ ወለንታዊ ልግሲ ደም ነፍሲ ወከፍ ዜጋ ሙሉእ ጥዕና ዘለዎ ኣብ ባንኪ ደም እንዳመፀ ደም ለጊሱ ዜጋታቱ ከድሕን፣ ብፍላይ ከዓ መንእሰያት ነዚ ሓላፍነት ተሸኪሞም ናብ ዝለዓለ ደረጃ ንምብፃሕ ግቡኦም ክፍፅሙ፣ ምምሕዳራት ኣብ ዞባ ማእከል ዘለዋ ብደረጃ ምምሕዳራት ልግሲ ደም ጀሚረንኦ ስለ ዘለዋ፣ እዚ ጀሚረንኦ ዘለዋ ልግሲ ደም ብደረጃ ምምሕዳራት ወዲበን ናብ ዝለዓለ ደረጃ ንኸብፅሓ ዝያዳ ሓላፍነተን ምዃኑ ክጉስጉሳሉን ክፅርዓሉን ከዓ በዚ ኣጋጣሚ ፀዋዒተይ የቕርብ ማለት እዩ። ኣባል ሃገራዊ ማሕበር ወለንታውያን ለገስቲ ደም ኤርትራ ኢንጂነር በረኸት ሃብተጽዮን ብግዲኡ፣ ዕላማ ማሕበር ኣብ ትካላት ጥዕና ቀረብ ጥዕንኡ ዝተረጋገጸ ውሑስ ደም ምርግጋጽ ምዃኑ ብምሕባር፣ ኣባላት ዝገብርዎ ኣበርክቶ እናዓበየ ይመጽእ ከም ዘሎ ገሊጹ። ካብ ዝተፈላለያ ቅድሚ ሕጂ ውደባ ጌርናለን ዝነበርና ኣብ ዞባ ማእከል፣ ብፍላይ ኣብ ኣስመራ፣ ካብኣተን መዓልታዊ ካብ 15 ክሳብ 20 ወይ 25 ዝበጽሑ ኣባላት እንዳምጻኻ ናብዚ ባንክ ደም ክልግሱ ይግበር ኣሎ ማለት እዩ። እዚ ኩላትና ከም ንፈልጦ ኩሉ ሰብ ኣብ ቤት እዩ ዘሎ ምስዚ ናይ ውሸባ ማለት እዩ። እዚ ኸዓ ዓቢ ብድሆ እዩ ንባንክ ደም ይኹን ንማሕበርና ማሕበር ለገስ ደም ማለት እዩ። ኮይኑ ግን ኣብቲ ማሕበር ጥርናፈ ስለ ዝጸንሐ ማለት ብዓርኪ መሓዛ፣ ብስድራ ቤት፣ ብትካል፣ ብዝተፈላለየ መንገዲ ውደባ ጌርናሎም ዝጸናሕና ሰባት ብመሰረት ኣድራሽኦም እንዳጸዋዕካ ወይ ነቶም ጥርነፍቲ እንዳነገርካ እቲ ናይ ምልጋስ ደም ይካየድ ኣሎ። እዚ ኸዓ ኣዝዩ ጽቡቕ ዝኾነ ስራሕ እዩ ማለት እዩ። ኣባላት ማሕበር ልግሲ ደም እናሰሰኑ ይመጹ ከም ዘለዉ ዝሓበረ ኢንጂነር በረኸት፣ ውዳቤኡ ብምሕያል ንጥፈታቱ ንምድንፋዕ ይሰርሕ ከም ዘሎ ኣረጋጊጹ። ን4 ኣዋርሕ ብሞያ ኣጋር ሓኪም ዝሰልጠኑ 89 ደቂ ኣንስትዮ ዝርከብኦም 176 ኣባላት እዚ ማእከል ሚኒስትሪ ምክልኻል ብ11 ለካቲት ኣብ ደቀ ምሓረ ተመሪቖም። እዞም ኣብ ድግድግታ ደቀ ምሓረ፣ ማይ ዓይንን ሸኻ ወዲ ብስራትን ዝሰልጠኑ ኣባላት 33 ዙርያ ሃገራዊ ኣገልግሎት ናይ 3 ኣዋርሕ ክልሰ ሓሳባውን ናይ 1 ወርሒ ግብራውን መባእታውን ትምህርቲ እዮም ቀሲሞም። እቲ ስልጠና ስነ ቅርጺ ኣካላት፣ ተግባራትን ኣካላትን ሰብነትን፣ ኣገባብ ኣወሃህባ ቀዳማይ ረድኤት፣ ምጉዕዓዝ ውጹዓት፣ ንመንከስቲ ዕቡድ ከልብን ተመንን ዝግበር ረድኤት፣ ሕማማት ዓይንን ፈወሱን፣ ከምኡ እውን ኣጠቓቕማ መድሃኒትን ውሽጣዊ ሕማማትን ዘጠቓለለ ምንባሩ ኣብቲ ኣጋጣሚ ተገሊጹ። ሰልጠንቲ ዘርኣይዎ ድሌትን ተበግሶን ኣብ ኣድማዕነት ናይቲ ስልጠና ልዑል ኣስተዋጽኦ ከም ዝገበረ ኣካየድቲ ናይቲ ስልጠና ሓቢሮም። ኣብ ኣሜሪካ፣ ካናዳ፣ ስዊዘርላንድ፣ ሽወደን፣ ኣውስትራልያ፣ ጀርመንን ኖርወይን ዝቕመጡ ዜጋታት ኣብ ኣቑርደት ንዝርከቡ ጽጉማት ወገናቶም 30,000 ናቕፋ ሓገዝ ኣበርኪቶም። እቲ ገንዘባዊ ሓገዝ ን60 ጽጉማት ስድራ ቤታት ንነፍሲ ወከፈን 500 ናቕፋ ከም እተዓደለ ካብ ምምሕዳር ንኡስ ዞባ ኣቑርደት ዝተረኽበ ሓበሬታ የነጽር። እቲ ሓገዝ ዝለኣኹ ዜጋታት ኣብዚ ለበዳ ኮቪድ-19 ኣብ መላእ ዓለም ከቢድ ስምብራት ገይሩሉ ዘሎ እዋን ኣብ ጎኒ መንግስቶምን ህዝቦምን ኮይኖም ዓቕሞም ዘፍቀዶ ሓገዝ ምብርካት ዜግነታዊ ሓላፍነት ምዃኑ ገሊጾም። ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ኢጣልያ ዝሓለፈ ወርሒ ንዝሰፈረ ብቀዳማይ ሚኒስተር ጁሴፔ ኮንተ ዝምራሕ ዝነበረ መንግስቲ ኢጣልያ ንምትካእ ናይ ባይቶ ደገፍ ዝረኸበ ሓድሽ ቀዳማይ ሚኒስተር ማሪዮ ድራጊ ኣባላት ካቢነ ከም ዝመዘዘ ተቓሊሑ። ኣመሓዳሪ ማእከላይ ባንኪ ኤውሮጳ ነበር ማሪዮ ድራጊ ንኢጣልያ ካብቲ ብሰንኪ ለበዳ ኮቪድ-19 ዝተፈጥረ ቁጠባዊ ጸቕጢ ምውጻእ ቀዳማይ ዕላምኡ ከም ዝኸውን ተሓቢሩ። መዚዝዎም ዘሎ ናይ ንግዲ፣ ኢንዱስትሪን ካልእ ምስ ቁጠባዊ ቀጥታዊ ምትእስሳር ዘለዎም ሚኒስተራት ነዚ ዕላማ ንምውቃዕ ዘኽእሉ ተባሂሉ ዝተኣመነሎም ኮይኖም ብመብዛሕትአን ፖለቲካውያን ሰልፍታት ደገፍ ዝረኸቡ ምዃኖም እዩ ዝግለጽ ዘሎ። በዚ ድማ ኢጣልያ ድሕሪ ካልኣይ ኲናት ዓለም ብዝተመስረተ መበል 67 መንግስቲ ክትምራሕ ክትጅምር እያ። ብቀዳማይ ሚኒስተር ኣንቶኒዮ ኮንተ ዝምራሕ ዝነበረ መንግስቲ ዘቆማ ፖለቲካውያን ሰልፍታት ኢጣልያ ለበዳ ኮቪድ-19 ዘኸተሎ ቁጠባዊ ውድቀት ንምሕዋይ ክግበር ኣብ ዘለዎ ፋይናንሳዊ ደገፍ ክረዳድኣ ብዘይምኽኣለን መንግስቲ ኢጣልያ ኣብ ዝሓለፈ ወርሒ ጥሪ ብምፍራሱ ቀዳማይ ሚኒስተር ኮንተ ብወለንቱ ካብ ስልጣኑ ከም እተኣልየ ይዝከር። መንግስቲ ቻይና ንማዕከን ዜና ቢቢሲ ብምትእትታው ኣብ ውሽጣዊ ጉዳያት ሃገሩ ብምኽሳስ ኣብ ሃገሩ ከይነጥፍ ከም ዝኸልከለ ኣፍሊጡ። ማዕከን ዜና ቢቢሲ ኣብ ውሽጣዊ ጉዳያት ቻይና ምትእትታው ጥራይ ዘይኮነ ክሰግሮ ዘይግብኦ መስመራትን መምርሒታትን ከም ዝጠሓሰ፣ ከምኡ እውን ኣብ ሓቅነት ዘይተመርኮሰ ብመርትዖ ዘይተደገፈን ሓበሬታ ከም ዝዘርግሐ እዩ መንግስቲ ቻይና ኣፍሊጡ ዘሎ። እዚ ከምዚ ኢሉ እንከሎ መንግስቲ ብሪጣንያ ነቲ ስጉምቲ ዘይቅቡል ክብል ነጺግዎ ኣሎ። እቲ ስጉምቲ ብዝተፈላለዩ ጉዳያት ኣብ መንጎ ቻይናን ብሪጣንያን ተፈጢሩ ንዝጸንሐ ዲፕሎማስያዊ ዘይምቅዳው ዘጋድድ ምዃኑ ተንተንቲ ይገልጹ። ብሪጣንያ ኣብ ፈለማ መዓልታት ናይዚ ወርሒ እዚ ንቻይናዊ ማዕከን ዜና ሲጂቲኤን ውዕሉ ድሕሪ ምስራዛ ቻይና ቁጥዓኣ ክትገልጽ ጸኒሓ እያ። ቁጠባ ብሪጣንያ ብሰንኪ ክስተት ኮሮና ቫይረስ ኣብ 2020 ብኣስታት 10 ሚእታዊት ከም ዘንቆልቆለ ስታስቲካዊ ጸብጻብ እታ ሃገር ሓቢሮም። እቲ ተርእዮ ድሕሪ ካልኣይ ውግእ ዓለም ኣብ ቁጠባ ብሪጣንያ ዝተመዝገበ ዝዓበየ ክሳራ ምዃኑ እቶም ጸብጻባት ይጠቕሱ። ኣብ ቁጠባ ብሪጣንያ ኣገዳሲ ተራ ክጻወታ ዝጸንሓ ዓበይቲ ኩባንያታት ብሰንኪ ለበዳ ኮሮና ቫይረስ ካብ ደረጃ ጥፈሻ ከም ዝወደቓ እዩ ዝግለጽ። እቲ ኣጋጢሙ ዘሎ ቁጠባዊ ክሳራ ኣብ ቀረባ ዓመታት ክሓዊ ዘሎ ተኽእሎ ጸቢብ ምዃኑ እዮም ክኢላታት እቲ ዓውዲ ዝእምቱ ዘለዉ። ብሪጣንያ ብኮሮና ቫይረስ ብኸቢድ ካብ ዝተሃስያ ሃገራት ሓንቲ ኮይና፣ እቲ ቫይረስ ልዕሊ 115,000 ሰባት ከም ዝሞትዎ ጸብጻባት ይሕብሩ። ብደረጃ ዓለም ብሰንኪ ኮሮና ቫይረስ ልዕሊ 108 ሚልዮን ሰባት ክልከፉ እንከለዉ፣ ኣስታት 2.4 ሚልዮን ድማ ሞይቶም። ሰራዊት ቱርኪ ኣብ ሰሜናዊ ሸነኽ ዒራቅ ኣብ ልዕሊ ዝርከብ ዒላማታት ዕጡቓት ሰልፊ ሰራሕተኛታት ኩርዲስታን ማለት ፒኬኬ ሰፊሕ ስርሒት ከም ዘካየደ ሓቢሩ። በቲ ኣብዚ ሳልስቲ እዚ ዝተኻየደ ስርሒት ዓሰርተታት ካብቶም ዕጡቓት ከም ዝተቐትሉን ከቢድ ንዋታዊ ክሳራ ከም ዝወረደን እዩ ሰራዊት ቱርኪ ዝገልጽ ዘሎ። ይኹን እምበር ብዛዕባ እቲ ክሳራታት ብወገንቶም ዕጡቓት ዝተዋህበ ሓበሬታ ዛጊት የለን። ኣብቲ ስርሒት ብውሕዱ ሰለስተ ካብ ኣባላቱ ከም ዝተቐትሉ ሰራዊት ቱርኪ ብ11 ለካቲት ኣብ ዘውፅኦ መግለጺ ኣፍሊጡ። እቲ ስርሒት ኣብ ዝተጸንዐ ቦታን ግዜን ክቕጽል ምዃኑ ኣዘዝቲ ሰራዊት ቱርኪ ገሊጾም ኣለዉ። ኣብ መንጎ ሰራዊት ቱርክን ዕጡቓት ሰልፊ ሰራሕተኛታት ኩርዲስታንን ካብ 1984 ብዝካየድ ዘሎ ግጭት ህይወት ልዕሊ 40,000 ሰባት ከም ዝጠፍአ ጸብጻባት ይሕብሩ። ነቲ ግጭት ንምህዳእ ኣብ 2015 ዝተበጽሐ ስምምዕ ምቁራጽ ተኹሲ ነዊሕ ከይጸንሐ ከም እተጣሕሰ ይግለጽ። ትማሊ 12 ለካቲት ኣብ ደቡባዊ ክፋል ህንዲ ኣብ ዝርከብ ፋብሪካ ርችት ብዘጋጠመ ሓደጋ ባርዕ ብውሕዱ 11 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ሓደጋ ከቢድ ኣካላዊ ጉድኣት ዝወረዶም ዝርከብዎም ካልኦት 34 ሰባት ከም ዝቖሰሉ ዝሕብሩ እቶም ሰብ መዚ ቁጽሪ ግዳያት ክዛይድ ከም ዝኽእል ኣሚቶም። እቲ ሓደጋ ባርዕ ሰራሕተኛታት ናይቲ ፋብሪካ ርችት ንምስራሕ ንዘገልግል ኬሚካላት ኣብ ዘዳልውሉን ዝሓናፍጹሉን ዝነበሩ እዋን ከም ዘጋጠመ ካብቲ ሓደጋ ብህይወት ንዝደሓኑ ብምጥቃስ ማዕከናት ዜና ህንዲ ሓቢረን። ኣብ ህንዲ ምትኳስ ርችት ኣብ ሃይማኖታዊ፣ ባህላውን ህዝባውን በዓላት፣ ጽምብላትን ጉኑን ምዃኑ ዝገለጹ ጸብጻባት፣ እቲ ጽላት ካብ ዓበይቲ ንግዳዊ ጽላት ህንዲ ምዃኑ ይሕብሩ። እንተኾነ ግን ኣብ ምስርሑ ኣብ ዝተዋፈራ ትካላት ዝረአ ትሑት ናይ ድሕነት ምሕላው መምርሒታትን መሳርሒታትን ሓያሎ ሓደጋታት ክኽሰት ምጽንሑ እዩ ዝግለጽ። ትማሊ 12 ለካቲት ኣብ ታጃኪስታን ዘጋጠመ 6.1 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ንዋታዊ ዕንወት ከም ዘውረደ ተሓቢሩ። በቲ ኣብ ሰፊሕ ክፋል ፓኪስታን፣ ሰሜናዊ ክፋል ህንድን ኣፍጋኒስታንን ዝተሰምዐ ሓደጋ ምንቅጥቃጥ ምድሪ ኣብ ልዕሊ ሰብ ዝወረደ ጉድኣት ከም ዘየለ ተገሊጹ። ኣብ ርእሰ ከተማ ታጃኪስታን ዝኾነት ዱሻንቤ፣ ከምኡ እውን ኣብቲ ፓኪስታን እተመሓድሮ ክፋል ዞባ ካሽሚር ኣብ ዝርከብ ህንጻታት ግና ከፊላዊ ዕንወት ከም ዝወረደ ተሓቢሩ። እቲ ምንቅጥቃጥ ምድሪ ኣብ ህንዲ 6.3፣ ኣብ ፓኪስታን ድማ 6.4 ከም እተዓቀነ እዩ ዝግለጽ ዘሎ። ነዚ ሰዓት ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም እነመስግን። ብሩኽ መዓልቲ።